كمي جيرنا زسرحنا فيديو مستلققه بحد غزي فايرال كنوص نخل بفيسبوك ريليس كخون يخل كوتاس بستفال عليه تحستو فتيرنا زبوستنا تحستو فايرال نخوص ناي بعلنا اصععنا يكون اراዳዳ يوسني سلام نخلق ቻናል دحان مصاف ناي فيسبوك ريليس كنلقق كلنا بقلطف فايرال نخوص ናብ ብዙሓት ሰባት ንኽባጽሕ ግድን ክንክተሎም ዘለና ሓሙሽተ መንገድታት ሒዘልኩም መጽየለኹ ሕጂ ብቐጥታ ናብቲ ቪድዮ ኮስዶኩም ሓቢርኩም ንጽንሑ እቲ ቀዳማይ መንገዲ ስቴፕ 1 ማስተሪንግ ዘ ሁክ እዩ ሁክ ማለት ተሓዚ ዝኾነ ሓሳብ ምቕራብ ሰባት ምንታ ስክሮል ገይሮም ከይሕልፍዎ ማለት እዩ ንኣብነት ታይ ክትጥቀሙ ትኽእሉ ኢኹም ብዘይ ምንም መበገሲ ካፒታል ኣብ ገዛኹም ኮይንኩም ወይ ከዓ ተምሃሮ ኮይንኩም ተወሳኺ ኣታዊ ክትረኽቡ ትደልዩ ኢልካ ሓሳብ ትቕጽል ግን ኣብዙ ካብ 3 ክሳብ 5 ሰከንድ ክነውሕ ይውልን እቲ እተዊ ብድሙቕ ጽሑፍ ወይ ከዓ ስእላዊ መግለጺ ክህሉ ኣለዎ ተዘይ ኮይኑ ስክሮል ገይሮም ክሕልፍዎ ይኽእሉ እዮም ካብኡ ግን ውሽጡ ብዘይገድስ ሁክ ጌርካ ኣቓልቦኦም ክትስሕቦም ክትክእል ኣለካ ናብቲ ካልኣይ መንገዲ ክንሓልፍ ተለና ስቴፕ 2 ትሬንዲንግ ኦዲዮ ተጠቐሙ ልክዕ ከምቲ ኣብ ቲክቶክ ደርፍ ተጠቒምና ንለቆ ኣብዚ እውን ሙዚቃ ክንጥቀም ኣለና ምክንያቱ ዝተዋዓውዕ ድምፂ ዘለዎ ምስቲ ንለቆ ትሕዝቶ ዝኸድ ተኾይኑ ፌስቡክ በዓሉ ቫይራል ወይ ከዓ ሪኮመንድ ብምግባር ናብ ኩሉ ንኽባጽሕ ይሕግዘና እዩ ነገር ግን ሙዚቃ ክንጥቀም ከለና ኮፒራይት ከይሕዘና ተደሊና ካብ ፌስቡክ ኦዲዮ ላይብረሪ ክንጥቀም ንኽእል ኢና ማለት እዩ ሳልሳይ መንገዲ ስቴፕ 3 ማለት እዩ ፖስት ኮንሲስተንትሊ بقصالነት ፖስት ምግባር ማለት እዩ ኣብዚ ኩሉ ግዜ ክትለቁ ከለኹም በተመሳሳሊ ሰዓትን መዓልትን ክኸውን ኣለዎ እንደገና ፕላን ምትሓዝ ብውሕድ ኣብ መዓልቲ ካብ ሓደ ክሳብ 2 ሪልስ ክንለቅቕ ኣለና ወይ ከዓ መዓልታዊ ሓደ ክንለቅቕ ኣለና ማለት እዩ ነገር ግን እቲ ንለቀሉ ሰዓት ፍሉጥ ክኸውን ኣለዎ ንኣብነት ተመራፂ ዝኾነሉ ሰዓት መብዛሕትኡ ሰብ ፌስቡክ ማኣዚ ዝጥቀም ንኣብነት ካብ 6 ሰዓት ክሳብ 8 ሰዓት ወይ ከዓ ኣብ እዋን ዕረፍቲ ካብ ሰዓት 11 ኣጋምሸት ዘሎ ክሳብ ሰዓት 2 ናይ ምሸት ኣብ ዘሎ ከባቢ ፖስት እንድሕር ዳኢልና ኮይና እቲ ፌስቡክ ነቶም ብቐጻሊ ፖስት ዝገብሩ እዩ ቅድሚያ ዘተባብዕ ስለዚ ፖስት ኮንሲስተንሲ ይሃልኩም እቲ ራብዓይ መንገዲ ዩዝ ሃሽታግስ እዩ ሃሽታግ ምጥቃም ነገር ግን ሃሽታግ ክንጥቀም ንሃለና በአግባቡ ክኸውን ኣለዎ ብውሕድ ካብ 3 ክሳብ 5 እንተኾነ ተምራጽ ይኸውን ክበዝሕ ይውል ንኣብነት ግን ከመይ ጌርና ኢና ንጥቀመሎም ንዝብል ሃሽታግ ማለት ናይ መሳለል ሲምቦል ምልክት ዘለዎ እዩ ማለት እዩ ግን ብኸመይ ኢና ንጥቀም ንኣብነት ክነግረኩም ሓደ ሃሽታግ ፌስቡክ ሪልስ ክኸውን ይኽእል ማለት እዩ እንደገና ድማ ብዛዕባ እቲ ንሰርሖ ቶፒክ ብዛዕባ ቴክ ሪቪው ተኾይኑ ማለት እዩ እንደገና እንታይ ኢልና ክንጽሕፍ ንኽእል ኢና ሃሽታግ ቴክ ሪቪው ኢልና ክንጽሕፍ ኢልና እንደገና ድማ ሳልሳይ ብዛዕባ ኣብዚ ሕጂ ሰዓት ንሕና ኣምለቀሉ ግዜ ኣነጋጋሪ ዝኾነ ዛዕባ ተሃልዩ ወይ ከዓ ሓድሽ ዝመጸት ሞባይል ተሃልያ ሂዚ ብዛዕባ ቴክ ሪቪው ናገበርና ሃሽታግ ታ ዝመጸት ሞባይል ጌርና ወይ ከዓ ብዛዕባ ኣብቲ 9 ሰዓት ኣነጋጋሪ ዘሎ ዛዕባ ጌርና ክንጥቀም ንኽእል ኢና ማለት እዩ እቲ ሓምሻይ ደረጃን ናይ መወዳእታን ዘልኩኹም ድማ ሪሙቭ ዋተርማርክ እዩ ዋተርማርክ ክነወግድ ክንክእል ኣለና እዚ ክብል ከለኹ ንኣብነት ካብከት ዝብል ዋተርማርክ ኣሎ እዚ ከምዚ ዓይነት ዝበለ ዋተርማርክ ይጠፍ እዩ እንደገና ድማ ቲክቶክ ዝብል ከምዚ ዓይነት ዘለዎ ማለት እዩ ካብ ቲክቶክ ከምፂና ክኸውን ይኽእል ወይ ከዓ ዝኾነ ዓይነት ጽሑፍ ናይቶም ንጥቀመሎም ኣፓት ክኾን ይኽእል ወይ ከዓ እንቕረጸሎም ዝኾነ ዓይነት ክኾን ይኽእል እዚኣቶም ግን ክነጥፍኦም ክንክእል ኣለና ምክንያቱ ከምዚ ጌርካ እንድሕርዳ ትለቀቕ ኮይንካ ወይ ከዓ ትለቁ ኮይንኩም እቲ ትሕዝቶኻ ንጹርን ብሉጽን ከምዘይ ኮነ እዩ ዘመላኽት ስለዚ ኣብ ኤዲቲንግ ይኹን ጽሬት ተገዳስነት ይሃልኩም ብትክክል እዞም 5 መንገድታት እዚኦም ተተጠቒምኩም ርግጸኛዬ ትሕዝቶኹም ቫይራል ናይ ምውጻእ ዕድሉ ዝለዓለ እዩ እዚ ቪድዮ ጠቒምኩም እንድሕርዳ ኮይኑ ሳብስክራይብ ብምጋር ቤተሰብ ኩኑ بخالي فيديو كساب نراخب صنحو بسلام سسنايو نعاخو